ውድብ ህወሓት ብሓዱሽ ወሃቢ ቃል ኣቢሉ ትማሊ ሓዱሽ መግለጺ ኣውጺኦም። ኣሜሪካ ህግደፍ ንኽእለ ድጋፋ ከም ዝሃበት ሓቢሮም። ህወሓት ይኹን ሰራዊት ትግራይ ምስ ጎረባብቲ ሓይልታት ዝፈጥርዎ ምሕዝነት ንሓርነት ዝተወረሩ ናይ ትግራይ መሬት ከም ዝኾነ ዝገልጽ ዜና ወጺኦም። ብሰለስተ ኣንፈታት ናብ ዞባ ምዕራብ ትግራይ ወፍሪ ከም ዝተጀመረ ተሓቢሮም። ኣርእስተ ዜናና ነዚኦም ይመስሉ ነይሮም። እዚ ሕብረት ሚድያ ኔትወርክ እዩ። ዝኸበርኩም ተኸታተልትና ክሳብ መወዳእታ ሙሉእ ትሕዝቶና ክትከታተሉና ብኽብሪ እንዳዓደምና፣ ሕዚ ድማ ናብ ዋና ዝርዝር ዜናና ክንሓልፍ። ውድብ ህወሓት ብሓድሽ ወሃቢ ቃል ኣቢሉ ትማሊ ሓድሽ መግለጺ ኣውጺኦም። ውድብ ህወሓት ዝሃቦ መግለጺ ስዒቡ ድማ ኣብ ትግራይ መዘራረቢ ዛዕባ ከም ዝኾነ እንዳተሓበረ ይርከብ። እቲ መግለጺ ድማ ከም ዝስዕብ ጌርና ኣቕሪብናዮ ኣለና። ማእኸላይ ኮሚቴ ውድብ ህወሓት ካብ 8 ክሳብ 13 ሕዳር 2018 ዓመተ ምህረት ኣብ ዘካየዶ ኣኼባ ኣብ ኣፈጻጽማ ውድባዊ መደባት፣ ኣፈጻጽማ ውሳነታት መበል 14 ጉባኤን ትልሚ በጀት ዓመት 2018 ዓመተ ምህረት ከም ዝዘተየን ኣንፈታት ከም ዘቐመጠን ወሃቢ ቃል እቲ ውድብ ሚካኤል ኣስጎዶም ዝርዝር መብርሂ ሂቡሎም። ማእኸላይ ኮሚቴ ውድብ ህወሓት ኣብ ኣፈጻጽማ መደባት መሰረት ገይሩ ኣብ ዘካየዶ ገምጋም ዓበይቲ መደባት ከም ዝተፈጸሙ ገሊጾም። ዝተኻየዱ ወፍርታት እውን ከም ዝተገምገሙ ብምግላጽ፣ ኣንጻር ጉጅለ ብሄራዊ ክሕደት ዝተኻየደ ወፍሪ እምቢታ ህዝቢ ትግራይ ብዘይኣመነሎም ብጸቕጢ ብዘይቕበሎ መምራሒ ከም ዘይምራሕ ዘረጋገጸ ወፍሪ ምዃኑ ከም ዝተገምገመ ኣብሪሆም። ወፍሪ እምቢታ ዓብዪ ፖለቲካዊ ሕምስምስ ኣብ ዝተፈጥረሉ ኩነታት ብሰላማዊ ፖለቲካዊ ቃልሲ ምስዓር ከም ዝከኣል ተመኩሮን ትምህርትን ዝተወሰደሉ ምዃኑ እውን ገሊጾም። ካብዚ ቀጺሉ ዝተኻየደ ብሄራዊ ሓድነት ጉጅለ ብሄራዊ ክሕደት ብከባቢያውነትን ብድሕረትን ሓድነት ህዝብና ንምሽርሻር ዝገብሮ ምንቅስቓስ ክብርዕን ብምግባር ከም ተጋሩ ኣብ ብሄራዊ ረብሓና ክንዓስል ከም ዝገበረ፣ ሓድነት ህዝብና ናብ ዝነበሮ ክምለስ ሰረት ዘንበረ ከም ዝኾነ ተገምጊሙ እዮም። ኣፈጻጽማ ውሳነታት መበል 14 ውድባዊ ጉባኤ ብዝምልከት ማእኸላይ ኮሚቴ ውድብ ኣብ ዘካየዶ ገምጋም፣ እቶም ውሳነታት ጉባኤ ከይጠሓሱ፣ ከይተሸራረፉ ክፍጸሙ ጻዕሪ ከም ዝተገበረ ተገምጊሙሎ ኢሎም። ኣፈጻጽማ መደባት ብመነጽር ህዝባዊ ጠለብ ብጣዕሚ ዝተርፎ ከም ዘሎን ክሳብ ሕዚ ዘይተፈጸሙ መደባት ክፍጸሙ ምርብራብ ዝሓትት ምዃኑ ኣብሪሆም። ውሽጣዊ ኩነታት ውድብናን ኣመራርሓን ብዝምልከት ኣብዝሓ ሓዱሽ ከም ዝኾነን ኣብዚ ዝተገበረ ቃልሲ ኣንጻር ብሄራዊ ጉጅለ ክሕደት ዝተቓለሰን ጭቡጥ ውጽኢት ዘምጸአ ወያናይ ምሁር ኣመራርሓ ኢሉ ኣሎ። ኣብቲ ሓድሽ ኣመራርሓ ዘሎ ናይ ተመኩሮ ሕጽረትን ዓቕሚ መዕበይ ስልጠናትን ህንጸት ከም ዘድሊ ኣብ ምርዳእ ከም ዝተበጽሐ ብምግላጽ፣ ሕዚ ዘሎ ኣመራርሓ ዝተወደበ ዝደማመጽ መደብ ወሲዱ መደብ ዝፍጽም ስሙር መሪሕነት እዩ ዘሎ። ኣብ ትግራይ ሕዚ ዘሎ ግዕዝይና ኣብ ብጣዕሚ ዝኸፍአ ብርኪ ስለ ዘሎ ግቡእ ቃልሲ ክግበረሉ ኣንፈት ከም ዝተቐመጠ ገሊጾም። መንግስቲ ፌዴራልን ጉጅለ ብሄራዊ ክሕደትን ውዕሊ ፕሪቶርያ ንኽፈርስን ትግራይ ማእኸል ዕግርግር ንምግባርን ናይ ሕውየት ስራሕቲ ክስራሕ ይሰርሑ ከም ዘለዉ፣ እዚ ድማ ብተግባር ብናይ ድሮን ተኹሲ ከም ዝተገለጸን ሓቢሮም። ተመዛበልቲ ወገናት ኣብ ዝኸፍአ ኩነታት ከም ዘለዉ ብዕምቆት ከም ዝተገምገመ ብምግላጽ፣ መንግስቲ ኢትዮጵያ ግቡኡ ብምፍጻም ውሑስ ብዝኾነ መንገዲ ጥራሕ ናብ መረበቶም ክምለሱ ከም ዝግባእ እውን ኣብሪሁሎም። ማእኸላይ ኮሚቴ ውድብና ህወሓት ኩሎም ዓቕምታት ትግራይ ክጥርነፉን ናብ ህንጸት ክኣትዉን ናይ ህዝብን ውድብን ውዳበታት ክጠናኸራ ውሽጣዊ ቃልሲ ውድብ ክውላዕ ሪፎርም ንምክያድ ምድላው ክግበር መደባት ግዝያዊ ምምሕዳር ክፍጸሙ ምሕጋዝ ሰላምን ጸጥታን ብተሳትፎ ህዝቢ ክረጋገጽ ተመዛበልቲ ውሕስኖም ብዝተሓለወ መንገዲ ክምለሱን ብመሰረት ውዕሊ ፕሪቶርያ ክፍጸምን ውዕሊ ፕሪቶርያ ንሰላም ክሳብ መወዳእታ ጸንቂቕካ ምጥቃም ዝተጀመሩ ስራሕቲ ስራሕቲ ሕውየት ተጠናኺሮም ክፍፀሙ ከም ዘለዎም ኣንፈት ከም ዘቐመጠ ወሃቢ ቃል ውድብና ህወሓት ኣይተ ሚካኤል ኣስገዶም ገሊጹ ኣሎ። ብተወሳኺ እውን ኣብ ዞባ ደቡብ ትግራይ ክሳብ ሕዚ ብኮማንድ ፖስት ይመሓደራ ኣብ ዘለዋ ሓሙሽተ ወረዳታት ህዝቢ ግልጋሎት ክረክብ ኣይከኣለን ክብል ገሊጹ ኣሎ። ኣብ ዞባ ደቡብ ትግራይ ክሳብ ሕዚ ሓሙሽተ ወረዳታት ብኮማንድ ፖስት ይመሓደራ ከም ዘለዋን ህዝቢ ግልጋሎት ክረክብ ከም ዘይከኣለን ወሃቢ ቃል ውድብ ህወሓት ኣይተ ሚካኤል ኣስገዶም ገሊጾም። ኣብቲ ዞባ ሓሙሽተ ወረዳታት ማለት እውን ኣላማጣ፣ ራያ ኣላማጣ፣ ኮረም፣ ኦፍላን ዛታን ክሳብ ሕዚ ኣብ ትሕቲ ኮማንድ ፖስት ከም ዝርከባ ዝገለጸ ኣይተ ሚካኤል፣ ህዝቢ እተን ሓሙሽተ ወረዳታት ብሓይሊ ብመንግስቲ ብልጽግናን መከላኸሊ ሃገርን እዮም ዝመሓደሩ ዘለዉ ክብል ገሊጾም። እቲ ሰራዊት ኣብ 35 መንግስታዊ ትካላት ሰፊሩ ስለ ዝርከብ ህዝቢ ግቡእ ግልጋሎት ክረክብ ከም ዘይከኣለ ሓቢሩ ኣሎ። ተምሃሮ ብሰንኪ እዚ ኣብ ዳስ ይመሃሩ ኣለዉ፣ ካልኦት ግልጋሎታት እውን ብኣግባቡ ግልጋሎታት ክህቡ ከም ዘይከኣሉ ዝገለጸ ኮይኑ፣ ስለዚ ንሽዱሽተ ወርሒ ተባሂሉ ዝተጣየሸ ኮማንድ ፖስት ክፈርስን ሙሉእ ብሙሉእ ኣብ ትሕቲ ግዝያዊ ምምሕዳር ትግራይ ክኸውንን ሓቲቱ ኣሎ። ንሽዱሽተ ወርሒ ተባሂሉ ንልዕሊ 3 ዓመት ዝጸንሐ ኮማንድ ፖስት ግዜ ስለ ዝሓለፎን ኣብኡ ምጽንሑ ህዝቢ ግልጋሎት ከይረክብ ስለ ዝገብር ዘሎን ክወጽእ ከም ዝግባእ ኣይተ ሚካኤል ገሊጹ ኣሎ። ኣሜሪካ ስርዓት ህግደፍ ንኽእለ ድጋፋ ከም ዝሃበት ተሓቢሩ። ካብ ፍልፍላትና ዝተረኸበ ሓበሬታ ከም ዝሕብሮ፣ ዓበይትን ሓያላትን ዝበሃላ ሃገራት ኣብ ጎኒ ብልጽግና ከም ዝተሰለፋን ስርዓት ህግደፍ ክእለ ይሰርሓ ከም ዘለዋን ተሓቢሩ። ህወሓትን ህግደፍን ጽምዶ ፈጢሮም ኣብ ልዕሊ ብልጽግና ተጽዕኖ ንምፍጣር እንተፈተኑ እኳ፣ ጉዳይ ህግደፍ ዝተወደአ ጉዳይ ከም ዝኾነ ተገሊጹ። ነበር ኣምባሳደር ኣሜሪካ ኣብ ኢትዮጵያ ኣምባሳደር ቲቦር ኣብ ኤክስ ገጹ፣ ኣብ ኣዲስ ኣበባ ዘለዉ ናይ ህግደፍ ተቃወምቲ ውድባት ኤርትራ ድሕሪ ምእላይ ስርዓት ህግደፍ ብዝብል ከካይድዎ ዝነበሩ ኣኼባ ዕዉት ከም ዝነበረን ኣሜሪካ እውን ሙሉእ ድጋፍ ከም እትህብን ገሊጾም። እቲ ኣምባሳደር ወሲኹ ከም ዝበሎ፣ እዚ ንደገፍቲ ስርዓት ህግደፍ ከናድዶምን ዕረ ክጥዕሞምን ከም ዝኽእል ዝፍለጥ እኳ እንተኾነ፣ እዚ ግን ዘይቀሪ ጉዳይ እዩ ክብል ሓቢሩ። ስለዚ ድማ ኣሜሪካ ኣብ ኤርትራ ናይ ስርዓት ለውጢ ከም እትደሊ ብይፋ ገሊጹ ኣሎ። ኣሜሪካ ነቲ ኣብ ኣዲስ ኣበባ ዝርከብን ብኣብይ ኣሕመድ ዝሕገዝ ምዃኑ ዝንገረሉ ናይ ኤርትራ ተቃወምቲ ውድባት ሕብረት ስልጣን ኤርትራ ክቆጻጸር ከም እትድግፍ ብግልጺ መርገጺኣ ምግላጻ፣ ኣብይ ኣሕመድ ኣብ ልዕሊ ኤርትራ ወተሃደራዊ ስጉምቲ ንኽወስድ መንገዲ ዝተጸረገሉ ምዃኑ ዘመላኽት ከም ዝኾነ እናገለጸ ይርከብ። ካብ ኣዲስ ኣበባ ዝተረኸበ ተወሳኺ ሓበሬታ ከም ዝሕብሮ፣ ጀነራል ኣሜሪካ ናብ ኢትዮጵያ ተጓዒዙ ምስ ሰበ ስልጣን ኢትዮጵያ ምምኽኻር ብምክያድ ኣሜሪካን ኢትዮጵያን ኣብ ወተሃደራዊ ጉዳያት ሓቢረን ከም ዝሰርሓ መግለጺ ምሃቡ ዝፍለጥ እንትኸውን፣ ሕዚ ድማ ጀነራል ፈረንሳይን ጀነራል ጣልያንን ኣዲስ ኣበባ ከም ዝኣተዉ ገሊጹ። እዞም ጀነራላት እውን ምስ ብልጽግና ብወተሃደራዊ ምድግጋፍ ኣብ ዝብል ንምምኻር ናብ ኣዲስ ኣበባ ከም ዝኣተዉ ፍልፍላትና ገሊጾም። ስለዚ ድማ ኣሜሪካን መሻርኽታን ከመሓላልፍኦ ዝደለያ መልእኽቲ፣ ሕዚ እውን ኣብ ጎኒ ብልጽግና ከም ዘለዋን ብልጽግና ዝኾነ ይኹን ወተሃደራዊ ሓገዝ እንተደልዩ ከም ዝሕግዝኦን ንምግላጽ ከም ዝኾነ ሊቃውንቲ ፖለቲካ እናገለጹ ይርከቡ። ስለዚ ድማ ኣሜሪካን መሻርኽታን ዝኾነ ይኹን ሓይሊ ብልጽግና ካብ ስልጣኑ ንምእላይ እንተፈቲኑ ከቢድ ቅጽዓት ከም ዝጽበዮ እናገለጻ ይርከባ። ነዚ ስዒቡ ድማ ህወሓትን ህግደፍን ጽምዶ ዝብል ጥምረት ከም ዘይሰርሕን ንብልጽግና ምትንካፍ ከም ዘይኽእሉን ግልጺ መልእኽቲ እናመሓላለፋ ከም ዝርከባ እቶም ሊቃውንቲ ፖለቲካ ወሲኾም ገሊጾም። እዚ ከምዚ ኢሉ እናሃለወ ህወሓት ናብ ኣራት ኪሎ ሽምግልና ከም ዝለኣኸት ተሓቢሩ። ካብ ፍልፍላትና ዝተረኸበ ሓበሬታ ከም ዝገልጾ፣ ብኣሜሪካ ዘይተደገፈ ቃልሲ ጽምዶ ከም ዘይዕወት ዝተረድኡ መራሕቲ ህወሓት ምስ ብልጽግና ዕርቂ ንምፍጻም ናብ ኣዲስ ኣበባ ሽማግለ ከም ዝለኣኹ ካብ ምስጢራዊ ፍልፍላትና ዝተረኸበ ሓበሬታ የረድእ። ሰራዊት ትግራይ ስርዓት ብልጽግና ካብ ስልጣኑ ንምእላይ ኣብ ደብረ ብርሃን በጺሑ እኳ እንተነበረ፣ ኣሜሪካ መሻርኽታን ድሮናትን ካልኦት ኣጽዋራትን ብምሕጋዝ ሰራዊት ትግራይ ንድሕሪት ክምለስ ከም ዝተገደደ ፍልፍላት ይገልጹ። ስለዚ ድማ ኣብ ዝኾነ ይኹን ዓዲ ኣሜሪካ ዘይደገፈቶ ቃልሲ ዕዉት ከም ዘይኸውን ስለ ዝፍለጥ፣ መራሕቲ ህወሓት እውን ጽምዶ ዝብል ንህዝቢ ትግራይ ከቢድ ሓደጋ ከስዕብ ዝኽእል ጥምረት ሓዲጎም ምስ ብልጽግና ልዝብ ክቕጽሉ ክቕፅልሉ ከም ዝግባእ ምሁራት እናገለጹ ይርከቡ። ህወሓት ይኹን ሰራዊት ትግራይ ምስ ጎረባብቲ ሓይልታት ዝፈጥሮ ምሕዝነት ንሓርነት ዝተወረሩ ናይ ትግራይ መሬት ከም ዝኾነ ዝገልጽ ዜና ወፂኡ። ኣብዚ ሕዚ ሰዓት ሰራዊት ትግራይ ምስ ናይ ኤርትራ ይኹን ምስ ውሱናት ናይ ዓፋር ሓይልታት ጥምረት ፈጢሩ ከም ዘሎ ክሕበር ጸኒሑ እዩ። እዚ ድማ ዋላ እኳ ፌደራል መንግስቲ ውዕሊ ሰላም ፕሪቶርያ ዝጠሓሰ ሓደገኛ ውሳነ እዩ ክብል እንተውገዞም፣ ንባዕሉ ግን ትግራይ ንምውቃዕ ኩሎም ኣማራፅታት እንዳተጠቐመ ከም ዘሎ ክሕበር ጸኒሑ እዩ። ብመሰረት እዚ ድማ ኣብ መንጎ ትግራይን ፌደራል መንግስትን ዝነበረ ርክብ ዳርጋ ሙሉእ ብሙሉእ ተበላሽዩ ናብ ኲናት ኣንፈት የምርሕ ከም ዘሎ ተሓቢሩ ኣሎ። ነዚ ስዒቡ ድማ ሎሚ ህወሓት ይኹን ህዝቢ ትግራይ ናይ ባዕሉ ኣማራፂ ተኸቲሎም መሬቱን ህዝቡን ነፃ ከውፅእ፣ ብፍላይ ብምዕራብ ትግራይ ጸለምትን ሓዱሽ ምንቅስቓስ ክጅመር ምዃኑ ተገሊጹ። እዚ ሓዱሽ ምንቅስቓስ ድማ ብቅልጽም ትግራዋይ ክፍታሕ ተወሲኑ ኣሎ። ነዚ ስዒቡ ድማ ሎሚ ካብ ትግራይ ሓዱሽ ነገር ተሰሚዑ ከም ዘሎ እንዳተገለጸ ይርከብ። ኣብ ትግራይ ሎሚ ስማዕ ዘሎ ዜና ከም ዝሕብሮ፣ ኣብ ከባቢ ኣድያቦ ህወሓት ምስ ናይ ኤርትራ ሰራዊት ብዕሊ ጥምረት ከም ዝጀመረ ተሓቢሩ ኣሎ። እቲ ጥምረት ድማ ብቐጥታ ንዞባ ምዕራብ ትግራይ ነፃ ንምውፃእ ዝዓለመ ኮይኖም፣ ብዓብዪ ተስፋ ዝቆረፀ ህዝቢ ትግራይ ብቅልጽሙ ህዝብን መሬትን ከድሕን ምስምዕምዑ ይንገር ኣሎ። ወተሃደራዊ ምንጭታት ከም ዝሕብርዎ ድማ ካብ ሽረን ሸራሮን ናብ ሑመራ፣ ካብ ኤርትራ ብኦም ሓጀር ናብ ሑመራ፣ ከምኡ እውን ካብ ሱዳን ብበረኸት ምስ ኣርሚ 70 ንሑመራ ዝግበር ኦፕሬሽን ከም ዝተዳለወ እዩ ዝንገር ዘሎ። እዚ ድማ ምስ ናይ ጎረባብቲ ሓይልታት ማለት እውን ምስ ሱዳንን ኤርትራን ዝተሰርሐ ጥምረት ኮይኑ ንዕንደራን ሽርሕን ብልጽግና ዘፍሽል እዩ ተባሂሉ ድማ ይንገር ኣሎ። ምኽንያቱ ድማ ትግራይ ንምክፍፋልን መሬት ትግራይ ንምውራርን ዝዓለመ ኣካይዳ ፌደራል መንግስቲ ሎሚ ብዲፕሎማሲ ህወሓት ክፍሸል ምዃኑ ስለ ዝንገር ዘሎ እዩ። ናይ ሎሚ ዜናና ኣብዚ ኣብቂዑ ኣሎ። ንምክትታልኩም ነመስግን።